ድሕሪ ትንሣኤ ዘሎ ሰሙን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አቃዞ ለአዳም ሰላም እምዘይሰብ ኮነ ፍስሐ ወሰላም። ሰላም ክርስቶስ ይብዝሕልኩም ስድራ ልዑል እግዚአብሔር ከመይኒኦ ቅንያት በዓለ ትንሣኤ ያው ድሕሪ ትንሣኤ ዘሎ ሰሙን ደሞ ንናይ ባዕሉ ስም ኣለዎማ ኣለወና እንታይ እዩ ትርጉሙ ምስጢራት ዝብል ካብ ዘንበብክዎ ኣነ ደካማ ሓፍትኩም ከቕርበለኩም እየ ሰናይ ምክትታል። ድሕሪ ሰንበተ ትንሣኤ ሶኒ ማዕዶት ትበሃል። ማዕዶት እንታይ ማለት እዩ ዝብል ማዕዶት ማለት መሳጋገሪት ምስጋር ማለት እዩ። መን ካበይ ናበይ ሰጊሩ ንዝብል ሕቶ ድማ እቲ ዘሳጋገር እቲ ብባህሪኡ ቅዱስ ዝኾነ እግዚአብሔር እዩ። እቲ ዘሳግሮ ዝጽበን ዝደልን ዝነበረ ሕዚ ግና ብኣምላኹ ዝሰገረ ኣቦና ቅዱስ አዳም ምስ ኩሎም ደቁ እዩ። ካበይ ናበይ ንዝብል ድማ ካብ ጸልማት ናብ ብርሃን ካብ ገበይረ ኃጢአት ናብ ገበይረ ጻድቅ ካብ ጭንቀትን ሓዘንን ናብ ሓጎስን ሰላምን ካብ ሲኦል ናብ ገነት ካብ ግዝኣት ዲያብሎስ ናብ ግዝኣት ኣምላኽ ካብ ባርያ ናብ ውሉድነት ተሰጋገረ። እዚ ዝገበረ ኣምላኽና ኢየሱስ ክርስቶስ ይኽበር ይመስገን። ነዚ እዩ ቅዱስ ኤፍሬም ሰሪያዊ ፈቐደ እግዚ ያግዞ ለአዳም ህዝነወ ትኩዘ ልብ ወያገብኦ ሃበት ዘትካት መንወሩ ሰአሊ ለነ ቅድስ ዝበለ ኣብ ውዳሴ ማርያም ዘሶኒ ትርጉሙ ድማ ጎይታን አዳም ሓዘኑን ትካዘ ልብን ርእዩ ናብ ናይ ቀደም መንወሩ ክብሩ ክምልሶ ፈቒዱ ይብል። ጎይታ ብዕለት ዓርቢ ንዲያብሎስ ብኣውታረ ንፋስን ብእሳታዊ መቁሕ ሰንሰለትን ኣሲሩ ብኣካለ ነፍስ ሲኦል ወሪዱ ነተን ተስፋ ምጽኣቱ ዝጽበያ ዝነበራ ነፍሳት ከምቲ ንሃዋርያት ኣብ ዕፁ ገዛ ከለዉ ሰላም ንዓኹም ይኹን ዝበሎ ዮሃንስ ወንጌል ምዕራፍ 20 ፍቕዲ 19 ክሳብ 22 ንዕኦም ድማ ሰላም ሰበኸሎም። ቀዳማይ ጴጥሮስ ምዕራፍ 3 ፍቕዲ 19 እግዚአብሔር ኣምላኽ ኣቱም ኩለኹም እትጽዕሩ ጸዝኸወደኩም ናባይ ንዑ ኣነ ክዕርፈኩም እየ። ማቴዎስ ወንጌል ምዕራፍ 11 ፍቕዲ 28 ኢሉ ግን ነቲ ጥዑም ድምፁ ከይንሰምዕ ነቲ ጉሩም መልክዑ ከይንርኢ ኃጢአትና ዓገተና። ትንቢተ ኢሳይያስ ምዕራፍ 59 ፍቕዲ ካብ 1 ክሳብ 5 ናብ ዘለዎ ከይንበጽሕ ጾር ኃጢአትና ከዊድና ግን እግዚአብሔር ፍቕሪ እዩ እሞ ፍቕሩ ገለጸና። ዮሃንስ ወንጌል ምዕራፍ 4 ፍቕዲ 8 ካብ ሰማይ ናብ ምድሪ ወረደ። ዮሃንስ ወንጌል ምዕራፍ 3 ፍቕዲ 13 ነቲ ምስ ኣምላኽ ዘለዎ መዓርነት ኣይሓድግን እየ ኢሉ ከይተኸራኸረ ባርያ ምድራዊ ኮነ ኣረ ክስካብ ሞት ክስካብ መስቀል ተኣዘዘ። ሞርኮ ማሪኹ ከዓ ናብ ላዕሊ ደየበ። ኤፌሶን ምዕራፍ 4 ካብ ፍቕዲ 7 ክሳብ 9 እዚ ዝገበረ ልዑል እግዚአብሔር ኣምላኽና ዝተኸበረ ዝተመስገነ ይኹን። ሎሚ ጎይታ ነታ ዝጠፍአት በጊዕ ረኺቡ ሓንጊሩ ናብ ቤቱ ዝወሰደላን ንሱ ኣብ ቤቱ ዘለውን ኩሎም ጎራዊትን ዝተሓጎስላ ክብርቲ ዕለት አዳም ኣብ ሕብረተ መላእኽቲ ዝተጸንበረላ እያ። ሉቃስ ወንጌል ምዕራፍ 15 ካብ ፍቕዲ 1 ክሳብ 7 ሎሚ ማዕዶት እዩ ካብ ኃጢአት ናብ ጽድቂ ካብ ሲኦል ናብ ገነት ካብ ባርነት ናብ ሓርነት ዝተሰጋገርናሉ እሞ ነዚ ዘለና ኣጽኒዕና ንሓዞ ሎሚ ናብ ኃጢአት ናብ ባርነት ናብ ሲኦል ተንተመለስና ዳግም ስለ ኃጢአትና ዝስውእ ኣካል የለን እኳ ደኣ በኣንጻሩ ከም ኣይሁድ ዳግም ንጎይታ መስቀልን ውዕለቱ ከንቱ ምግባርን እዩ እሞ ኣብ ፍቕሪ ኣምላኽ ንጸንዕ ትዕግስቲ ካብ ህይወትና ስቅያት ጎይታ ካብ ገጽና ኣይፈለ ኣሜን። ሶሉስ ድማ ቶማስ ወይ ከዓ ዕለተ እምነት ትበሃል። እዛ መዓልቲ እዚኣ ቶማስ ተባሂላ ትጽዋዕ። እቲ ካብ ጥርጣረ ናብ እምነት ካብ ስክፍታ ናብ ምስክርነት ዝተሰጋገረሉ ምስጢር ዝዝከረሉ እዩ። ቅዱስ ቶማስ ብዓይኒ እንተዘይርአ ኣይኣምንን ኢሉ ንዝነበረ ድኹም ናይ ሰብነት ባህሪ ጎይታ ብምግላጽ ኣወገዶ። ጎይታ ብዕጹም ማዕጾ ኣትዩ ሰላም ንዓኻትኩም ይኹን በሎም። ዮሃንስ ወንጌል ምዕራፍ 20 ፍቕዲ 26 ንቶማስ ድማ ኣጻብዕኻ ኣብዚ ኣምጽእ ብምባል ትንሣኤኡ ብጭብጢ ኣርእዮ። ቶማስ ድማ ጎይታይን ኣምላኸይን ኢሉ ኣመነ። ንሕና እውን ካብ ጥርጣረ ወፂና ብዘይ ምርኣይ ብእምነት ክንጸንዕ ከይረአዩ ዝኣምኑ ብፁዓን እዮም ከም ዝብለና ዮሃንስ ወንጌል ምዕራፍ 20 ፍቕዲ 29 ዝብል ቃል ተዋሂቡና ኣሎ። ረውዕ ዕለት ድማ ኣልዓዛር ወይ ከዓ ናይ ትንሣኤ ተስፋ ትበሃል። ኣልዓዛር ተባሂላ ትጽዋዕ።
ጎይታ ነቲ ዝፈትዎ ዓርኩ ካብ መቃብር ብምውፁ ናይ ኩላና ትንሳኤ ዘረጋገፀሉ እዩ ጎይታ ትንሳኤን ህይወትን ኣነ እየ ዮሃንስ ወንጌል ምዕራፍ 11 ፍቅዲ 25 ብምባል ነቲ 4 መዓልቲ ገይሩ ዝነበረ አልዓዛር ካብ ሞት ኣተንስኦ እዚ ፍጻመ እዚ ክርስቶስ ኣብ ልዕሊ ሞት ስልጣን ከም ዘለዎ መርአይ እዩ ከምቲ አልዓዛር ካብ መቃብር ዝወፀ ንሕና እውን ብክርስቶስ ካብ መቃብር ሓጢያት ክንወፅእ ከም እንኽእል ተስፋ እንረኽበሉ ዕለት እዩ ሓሙስ አዳም ወይ ከዓ ዕለተ ነፃነት ትበሃል እዛ መዓልቲ እዚኣ ሓሙስ አዳም ዝተባሃለትሉ እቲ ንአዳም ዝተውሃቦ ናይ 5500 ዓመት ተስፋ ዝተፈጸመሉ እዩ አዳም ኣብ ሲኦል ኮይኑ ብተስፋ ዝጽበየ ዝነበረ አማኑኤል መጽኡ ካብ ባርነት ኣውፅኦ እቲ ምስ ኣምላኽ ዝነበረ ጽልኢ ተሰዓረ ኤፌሶን ምዕራፍ 2 ካብ 14 ክሳብ 16 እቲ ብዕለተ ዓርቢ ዝተኸፈለ ዋጋ ብትንሳኤ ተረጋጊጹ አዳም ናብ ክብሩ ተመልሰ ካብ መርገም ናብ ምርቓ ካብ ባርነት ናብ ውሉድነት ዝተሸጋገርናሉ ዕለት ስለ ዝኾነ ብደስታ ነውዕሎ ዓርቢ ድማ ቅድስት ቤተ ክርስቲያን ትበሃል ቅድስት ቤተ ክርስቲያን ዝተባሃለትሉ ክርስቶስ ንቤተ ክርስቲያኑ ብደሙ ዝዓደገላ መዓልቲ እንዝክረሉ እዩ ቤተ ክርስቲያን ማለት ህንፃ ዘይኮነስ ማሕበር ምእመናን እያ ክርስቶስ ንቤተ ክርስቲያን ኣፍቀራ ንሳ ቅድስትን መንቅ ዘይብላን ክትኸውን ድማ ህይወቱ ኣሕሊፉ ሃበ ኤፌሶን ምዕራፍ 5 ካብ 25 ክሳብ 27 ጎይታ ብትንሳኤኡ ርእስ ቤተ ክርስቲያን ምዃኑ ዘረጋገፀሉ ንሕና ድማ ህያዋን ኣካላቱ ምዃንና እንዝክረሉ ቅዱስ ዕለት እዩ ቀዳም ቅድስት ኣንስቲ ከዓ ዕለተ ብስራት ትርጉሙ ድማ ቅድስት ኣንስቲ ተባሂላ ዝተጸውዐትሉ ትባዓትን ፍቅርን ዘርአያ ቅድስት ኣንስቲ ዝንዝክረሉ እዩ እተን ሽቱ ሒዘን ናብ መቃብር ዝኸዳ ኣንስቲ ቀዳሞት ናይ ትንሳኤ ብስራት ካብ መላእኽቲ ሰምዓ ማቴዎስ ወንጌል ምዕራፍ 28 ካብ 1 ክሳብ 8 ኣይትፍርሓ እቲ ዝተሰቐለ የለን ተንስኡ እዩ ዝብል ድምፂ ሰላም ቀዲመን ተቐበላ እቲ ብሂዋን ዝመጽ ሓዘን ብእተን ቅዱሳት ኣንስቲ ናብ ተሕጓስ ተለወጠ እዚ ዕለት እዚ ናይ ኣንስቲ ኣብ ሃይማኖት ዘለዎን ዓብይ ግደ የዘኻኽረና ሰንበት ዳግማይ ትንሳኤ ንኡስ ፋሲካ ይበሃል ዳግማይ ትንሳኤ ድሕሪ ትንሳኤ ዘላ ሻውዓይቲ መዓልቲ እያ ጎይታ ንሳልሳይ ግዜ ንሃዋርያት ተገሊጹ ሰላም ዝሃበሉን ናይ ክህነት ስልጣን ምሕዳግን ምእሳርን ሓጢያት ዝሃበሉን መዓልቲ እዩ ዮሃንስ ወንጌል ምዕራፍ 20 ካብ ፍቅዲ 19 ክሳብ 23 እዚ ዕለት እዚ ናይ በዓለ ፋሲካ መዛዘምን ምእመናን ብሓድሽ ህይወት ብሓድሽ መንፈስ ንዓለም ክምስክሩ ዝወጽሉን መዓልቲ እዩ አሚን መንፈሳዊ ግጥሚ ብርሃነ ትንሳኤ መቃብር ተኸፈተ ሞት ተሳዒሩ ብርሃን ወጸልና ጸልማት ተሰጊሩ ካብ ባርነት ጸላኢ ነጻነት ረኺብና ብደም መለኮቱ ሓራዝ ወጻና ማዕዶት ኮይንና ምስጋር ካብ ሲኦል አዳም ተሓጒሱ ተፈጺሙ ተቃል ቶማስ ኣሚንሉ ርዩ እቲ ስምባረ ጎይታ ተንስኡ እዩ ንዓለም ዘበሰረ አልዓዛር ወፂኡ ካብ ጸቢ መቃብር ናይ ትንሳኤነ ተስፋ ክኸውን ምስክር ቤተ ክርስቲያን ድማ ብደሙ ጸኒዓ መርዓት ክርስቶስ ኮይና ትንሳኤኡ ሰሚዓ ቅድስት ኣንስቲ ብፍቅሪ ተደሪኸን ኣብቲ መቃብር ኣትየን ብስራት ሰሚዐን ተንስኡ እዩ ኢለን ተንስኡ እዩ የለን ምስ በሎም መልኣኽ ተሓጓስ ኮነልና ንኹለና ዝበጽሕ ትንሳኤ ክርስቶስ ናይ ህይወትና ዋሕስ ካብ ሓዘን ኣውፂኻ ልብና እትሕድስ ሰላም ከሃበና ኣብዛ ቅድስቲ መዓልቲ ነመስግነካ ኣለና ንስኻ ኢኻ ናይ ኩሉ መብራህቲ ነመስግነካ ኣለና ንስኻ ኢኻ ናይ ኩሉ መብራህቲ አሚን ዝነጥበን ዝጎደለን ብኣፈት ጉሃን መላእክቲ ይተኣረመለይ ብሩኽ ቅንያት ኣውደ ዓመት ይግበረና ወስብሐት ለእግዚአብሔር